ብጫ ስገመይ፣ በጎ ናይ ኣደይ፣ ረም ሰሪሕለን፣ ጸሊም ኮኾብ ጅግና በዓል ስረ፣ ኣብነት ናይ ጻዕሪ በዓል ድርብ ተውለ፣ ረም በዓል ሙሉእ ሓሞት፣ ወዲ ኤረይ ሓየት፣ ብሓጎስን ደስታን ህዝበይ ኣመርቂንካያ፣ ብታሪኽ ቅያኻ ዓለም ኣቃኒኻያ። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርክሊሎ፣ ተስፋ ዝወለዶ፣ ኣቤት ራእይ ዓይነ ንስሪ ኣግዚምካ ንዓቢ ክብሪ። He's a hero to his nation. ሰላም ዝኸበርኩም ተኸታተልቲ ሲኔማ ሰመረ። ንሎሚ ስለምንታዩ ቢንያም ግርማይ ናይ ዝሓለፈ ዓመት ዓወቱ ክደግም ዘይከኣለ ብዝብል ኣርእስቲ ዝቐረበ ትሕዝቶ ሒዝናልኩም ቀሪብና ኣሎና። ቅድሚኡ ግን ሓጺር ዜና። ስሎቬንያዊ ታደይ ፖጋቻ ቅድሚ ምዝዛም መበል 21 መድረኽ ነቲ ንሰለስተ ሳምንታት ቀንዲ መቐናቕንቲ ኮይኑ ዝቐነየ ዮናስ ቪንጌጋርድ ረኺቡ ኣድናቖቱ ከም ዝገለጸሉ ሓቢሩ። ፖጋቻ ኣብ መግለጺኡ ቅድሚ ጸወታ ንቪንጌጋርድ ረኺበ ኣብዞም ቀረባ ዓመታት ማዕረ ክንደይ ዓቢ ለውጢ ከም ዝገበረ ነጊረዮ። ንሕና ኣብ ዝሓለፉ ሓሙሽተ ዓመታት ኣንጻር ሓድሕድና ኣብዚ ውድድር ክንቃለስ ዝጸናሕና ኢና። እዚ ድማ ካብቲ ንደረጃና ዘዕበዮ እዩ። ስለዚ ድማ ነዚ ኣፍልጦ ክህቦ ኣለኒ። ብጽቡቕ እዩ ተቓሊሱ። ነዚ ድማ የውሃና ክብሎ ይደሊ ክብል ኣብ ልዕሊ ቪንጌጋርድ ልዑል ኣድናቖትን ኣኽብሮትን ከም ዘለዎ ፖጋቻ ሓቢሩ። ፖጋቻ ብዛዕባ ናይ ዝቕጽል ዓመት ሱታፌኡ ኣብዚ ውድድር ድማ ንጹር ዘይኮነ መግለጺ ሂቡ። ፖጋቻ ናይ ሓጎስ መግለጺኡ ኣብ ዝህበሉ ዝነበረ ግዜ ንምዕጸዊ ዘረብኡ ቃላት ኣብ ዝሓረየሉ ዝነበረ ህሞት ድማ ሓደ ካብ ኣብ ጎኑ ዝነበሩ ኣዳለውቲ ናይቲ ውድድር ብዛዕባ ዝቕጽል ዓመት ህላውነቱ ኣብ ቱር ደ ፍራንስ ክረጋገጽ ኣብ ዝተሓተተሉ ምናልባት ክምለስ ይኽእል እየ ክብል እዩ ንጹር ዘይኮነ መግለጺ ሂቡ። ኣብ ናይ መወዳእታ መድረኽ ቱር ደ ፍራንስ ድሕሪ መጋረጃ ቀልቢ ኣፍቀርቲ ቅድድም ብሽክለታ ዓለም ካብ ዝሰሓበ ተርእዮ ሕቶ መርዓ ኣሜሪካዊ ኩዊን ሲሞንስ ንኣፍቃሪቱ ኣብ ጎደናታት ከተማ ፓሪስ እዩ። እዚ ዝበለጸ ወዲ ጋንታ ተባሂሉ ዝተሸለመ ሻምፒዮን ኣሜሪካ ኪንዮቲ ኣብ ቱር ደ ፍራንስ ናይዚ ውድድር ዘርኣዮ ብቕዓት ኣብ ከተማ ፓሪስ እውን ብፍሉይ ኣርእስቲ ልቢ ኣፍቀርቱ ገዚኡ። እዚ ኣባል ትሬክ ዝኾነ ተቐዳዳማይ ድሕሪ ምዝዛም ጸወታ ኣብ ጽርግያታት ከተማ ፓሪስ ተንበርኪኹ ንኣፍቃሪቱ ናይ መርዓ ሕቶ ኣቕሪቡላ። ኩዊን ሲሞንስ ድሕሪ እቲ ሰሓቢ ምርኢት ምስ ዩሮስፖርት ኣብ ዝገበሮ ቃለ መሕትት ንቱር ደ ፍራንስ በቲ ዝበለጸ መንገዲ እየ ዛዚመዮ። ንኣፍቃሪተይ ክትምርዓወኒ እንተ ደኣ ፈቓደኛ ኮይና ሓቲተያ። ንሳ ድማ ንሕቶይ ብኣወንታ ተቐቢላቶ። መን ኣብ ከምዚ ዓይነት ትርኢት ከምዚ ክገብር ይኽእል? ኣብ ናይ ልምምድ መዓስከርና ኩሉ ግዜ ምሳይ ኣላ። ምሳይ ድማ ነቶም ኣሰልቸውቲ ምግብታት ትቋደሶም። ኣብ ኩሉ መዳይ ናይ ህይወተይ ምሳይ ኣላ። ኣብዚ ኣብ ፓሪስ ኣነ ብዛዕባ እዛ ህሞት እዚኣን እዛ ናይ መወዳእታ መድረኽን ኣብ ሓሳብ እየ ተዋሒጠ ቀንየ። እታ ናይ መወዳእታ ሓንቲ ዙርያ ዳርጋ ዘመናት ኮይና ተሰሚዓትኒ ክብል ንኣፍቃሪቱ ንመርዓ ዝሓተተሉ ግዜ ከም ዝነውሖ ገሊጹ። ኣባል ኢንተርማርሼ ኤርትራዊ ቢንያም ግርማይ ኣብዚ ብዓወት ታደይ ፖጋቻ መዛዘሚ ዝረኸበ ቱር ደ ፍራንስ ዝተፈላለዩ ብድሆታት ኣሕሊፉ እዩ እግሩ ኣብ ከተማ ፓሪስ ኣንቢሩ። ይኹን ግን ቢንያም ግርማይ ኣብዚ ናይ ሎሚ ዓመት ውድድር ካብ ናይ ዝሓለፈ ዓመት ዝሓሸ ቁመና ሃኒጹ ከም ዝመጸ እዩ ገሊጹ። ንሱ ኣብ መግለጺኡ ኣብዚ ናይ ሎሚ ዓመት ውድድር ካብ ናይ ዝሓለፈ ዓመት ንላዕሊ እዩ ነይሩ ቁመናይ። ነቲ ሞመንተም ግን ክንረኽቦ ኣይከኣልናን። ካብዚ ንላዕሊ ልዑል ብቕዓት ከነንጸባርቕ ነይሩና። እቲ ዝዓበየ ነገር ግን ብዙሕ ተማሂርና ኣለና ክብል ገሊጹ። በዚ ቢልና ናብ ቀንዲ ትሕዝቶና ናይ ሎሚ ክንሰግር። ቢንያም ግርማይ ንምንታዩ ናይ ዝሓለፈ ዓመት ዓወቱ ክደግሞ ዘይከኣለ? ካብ 5 ሓምለ ጀሚሩ ን21 መድረኻት ክካየድ ዝቐነየ ቱር ደ ፍራንስ ስሎቬንያዊ ታደይ ፖጋቻ ተዓዋቲ ብጫ ማልያ ኮይኑ ዛዚምዎ። እቲ ትማሊ ሰንበት ኣብ ከተማ ፓሪስ ዝተኻየደ ናይ መወዳእታን መበል 21 መድረኽን ድማ ብዓወት ተጻዋታይ ቲም ቪዝማ ቫን ኣርት እዩ መዛዘሚ ረኺቡ። ቫን ኣርት ኣብ ልዕሊ ታደይ ፖጋቻ መጥቃዕቲ ብምፍጻም እዩ ብናይ 19 ካልኢት ጸብለልታ ቀዳማይ ኮይኑ ዕዉት ዛዛሚት መድረኽ ቱር ደ ፍራንስ ኮይኑ። ኣብዚ ናይ ሎሚ ዓመት ቱር ደ ፍራንስ ቫን ኣርት እቲ እንኮ ኣብ ልዕሊ ታደይ ፖጋቻ መጥቃዕቲ ብምፍጻም ፈልዩ ክዕወተሉ ዝኸኣለ ተጻዋታይ ክኸውን በቒዑ። ናይ ዝሓለፈ ዓመት ተዓዋቲ ቀጠልያ ማልያ እዚ ውድድር ዝነበረ ቢንያም ግርማይ ድማ መበል 13 ተርታ ሒዙ ኣትዩ። ታደይ ፖጋቻ ነቲ ሎሚ ዓመት ዝተሰርዐ 21 መድረኻትን 3338.8 ኪሎ ሜተር ብ76 ሰዓትን 32 ካልኢትን ክዛዝሞ እንከሎ፣ ካልኣይ ኮይኑ ውድድሩ ዝዛዘመ ዮናስ ቪንጌጋርድ ድማ ብ4 ደቂቕን 24 ካልኢትን ደንጉዩ ስዒብዎ። ኣብ ቀጠልያ ማልያ ኢጣልያዊ ኣባል ሊደር ትሬክ ጆናታን ሚላን ብ372 ነጥቢ ተዓዋቲ ክኸውን እንከሎ፣ ታደይ ፖጋቻ ብ294፣ ቢንያም ግርማይ ድማ ብ232 ነጥቢ ካልኣይን ሳልሳይን ኮይኖም ውድድሮም ዛዚሞም። ሎሚ ዓመት ንራብዓይ ግዜኡ ተዓዋቲ ብጫ ማልያ ቱር ደ ፍራንስ ክኸውን ዝኸኣለ ታደይ ፖጋቻ ንማልያ ኣንበሳ ዓቐብ እውን ንሱ እዩ ተዓዊትሉ። ታደይ ምስ ሎሚ ዓመት ዘመዝገቦ ኣርባዕተ ናይ መድረኽ ዓወታት ተደሚሩ ብሓፈሻ ኣብ ቱር ደ ፍራንስ 21 ናይ መድረኽ ዓወታት ኣመዝጊቡ ኣሎ። ኣብ ታሪኽ ቱር ደ ፍራንስ 35 ናይ መድረኽ ዓወታት ብምምዝጋብ ክብረ ወሰን ሒዙ ዝርከብ ድማ እንግሊዛዊ ማርክ ካቨንዲሽ እዩ። ታደይ ፖጋቻ ብ119 ነጥቢ ብምእካብ ንማልያ ኣንበሳ ዓቐብ ቱር ደ ፍራንስ እውን ክዕወተላ ክኢሉ እዩ። ቪንጌጋር ብ104 ነጥቢ ካልኣይ፣ ሌኒ ማርቲነዝ ድማ ብ97 ነጥቢ ሳልሳይ ኮይኖም ውድድሮም ዛዚሞም። ንዝበለጸ መንእሰይ እትወሃብ ማልያ ኣብ ቀዳማይ መድረኽ ቱር ደ ፍራንስ ካልኣይ ዝኣተወ ቢንያም ግርማይ ለቢስዋ ምንባሩ ዝዝከር ኮይኑ፣ ብሓፈሻ ድማ ጀርመናዊ ፍሎሪያን ሊፖቪትስ ቀዳማይ ኮይኑ ተዓዊቱላ። ብሪጣንያዊ ኦስካር ኦንል ካልኣይ፣ ፈረንሳዊ ኬቨን ቫኮሊን ድማ ሳልሳይ ኮይኑ ውድድሩ ዛዚሙ። ብጋንታ ድማ ቲም ቪዝማ ብ232 ሰዓትን 1 ደቂቕን 32 ካልኢትን ጎብለል እዚ ውድድር ክትከውን እንከላ፣ ጋንታ ዩናይትድ ኣረብያን ኤምሬትስ ድማ ብ24 ደቂቕን 26 ካልኢትን ድሒራ ካልኣይቲ ብምዃን ውድድራ ዛዚማ። ቢንያም ግርማይን ውጽኢቱን። እቲ እንኮ ኣብዚ ውድድር ዝተኻፈለ ኣፍሪቃዊ ኤርትራዊ ቢንያም ግርማይ፣ ኣብዚ ሎሚ ዓመት ውድድር ኣብ ቀዳማይ መድረኽ ዘመዝገቦ ናይ ካልኣይ ደረጃ ውጽኢቱ እቲ ዝበለጸ ናይዚ ዓመት ናይ ቱር ደ ፍራንስ ዓወት እዩ። ብዘይካዚ ቢንያም ኣብ ሳልሳይን ታሽዓይን መድረኻት ናይ ሻድሻይ ደረጃ ውጽኢት ኣመዝጊቡ። ዝሓለፈ ዓመት ሰለስተ ናይ መድረኽ ዓወታት ብምምዝጋብ ተዓዋቲ ቀጠልያ ማልያ ክኸውን ዝኸኣለ ቢንያም ግርማይ፣ እቲ ቀዳማይ ኣብ ቱር ደ ፍራንስ ናይ መድረኽ ዓወት ከመዝግብ ዝኸኣለ ጸሊም ኣፍሪቃዊ እዩ። ባዕሉ ንክብረ ወሰኑ ብምምሕያሽ ድማ እቲ ቀዳማይ ኣብ ቱር ደ ፍራንስ ሰለስተ ናይ መድረኽ ዓወታት ከመዝግብ ዝኸኣለ ኣፍሪቃዊ እውን እዩ። ብዓብዩ ድማ እቲ ቀዳማይ ኣብ ቱር ደ ፍራንስ ተዓዋቲ ቀጠልያ ማልያ ክኸውን ዝኸኣለ እዩ። እዚ ኩሉ ክብርታት ግን ኣብ ዝሓለፈ ዓመት ዝተጓናጸፈ እዩ። ሎሚ ዓመት እውን ኣብ ቀዳማይ መድረኽ ንያስፐር ፊሊፕሰን ብምስዓብ ካልኣይ ኮይኑ ውድድሩ ብምዝዛም ነታ ዝበለጸ መንእሰይ እትወሃብ ጻዕዳ ማልያ ክለብሳ ክኢሉ። በዚ ድማ እቲ ቀዳማይ ነዛ ማልያ ክለብሳ ዝኸኣለ ኣፍሪቃዊ ዝብል ሓድሽ ታሪኽ ጽሒፉ። ቢንያም ግርማይ ሎሚ ዓመት ንሳልሳይ ግዜኡ ኣብ ቱር ደ ፍራንስ ክሳተፍ በቒዑ። በዚ ድማ እቲ ቀዳማይ ኣብ ቱር ደ ፍራንስ ብተኸታታሊ ን3 ዓመታት ዝተሳተፈ ጸሊም ኣፍሪቃዊ ዝብል ክብሪ እውን ክረክብ ክኢሉ እዩ። ዳንኤል ተኽለሃይማኖት ኣብ 2015 ከምኡውን ኣብ 2016 ክልተ ግዜ ብተኸታታሊ ኣብ ቱር ደ ፍራንስ ዝተሳተፈ ጸሊም ኣፍሪቃዊ እዩ። ዳንኤል መርሃዊ ቅዱስን ኣብ 2015 ኣብ ቱር ደ ፍራንስ ዝተኻፈሉ ቀዳሞት ጸለምቲ ኣፍሪቃውያን ዝብል ክብሪ ከመዝግቡ ምኽኣሎም ዝዝከር ኮይኑ፣ ዳንኤል ንማልያ ኣንበሳ ዓቐብ ን4 መዓልታት ኣብ ዝባኑ ብምልባስ እቲ ቀዳማይ ኣፍሪቃዊ ኣብ ቱር ደ ፍራንስ ማልያ ኣንበሳ ዓቐብ ዝተኸድነ እዩ። ናትናኤል ብርሃነ እውን ኣብ 2016 ከምኡውን ኣብ 2019 ኣብ ቱር ደ ፍራንስ ምስታፉ ኣይርሳዕን። ብሓፈሻ ኣፍሪቃ ኣብ ቱር ደ ፍራንስ ንዘለዋ ኣርባዕተ ማልያታት ነተን ሰለስተ ብመንገዲ ኤርትራውያን ተቐዳደምቲ ክትለብሰን በቒዓ እያ። ማልያ ኣንበሳ ዓቐብ ብዳንኤል ተኽለሃይማኖት፣ ቀጠልያን ጻዕዳ ማልያታት ድማ ብመንገዲ ቢንያም ግርማይ ክትቋደሰን ክኢላ። ሎሚ ዓመት ኣብ ቱር ደ ፍራንስ 184 ተቐዳደምቲ እዮም ጸወታ ጀሚሮም። 24 ተቐዳደምቲ ብድኻም፣ ብመውደቕቲ፣ ብሕማምን ካልእን ጸወታ ስለ ዘቋረጹ ድማ 160 ተቐዳደምቲ ጥራይ እዮም ኣብ ከተማ ፓሪስ ተራእዮም። ያስፐር ፊሊፕሰን፣ ማቲዩ ቫን ደር ፖል፣ ሬሜኮ ኤቨኖፐል እቶም ሎሚ ዓመት ኣብ ቱር ደ ፍራንስ ናይ መድረኽ ዓወት ኣመዝጊቦም ክነሶም፣ ያስፐር ፊሊፕሰን ብመውደቕቲ፣ ቫን ደር ፖልን ሬሜኮን ድማ ብሕማም ካብዚ ውድድር ዘቋረጹ ብሉጻት ተቐዳደምቲ እዮም። ቱር ደ ፍራንስ ጸወታ ምዝዛም ከም ዓቢ ዓወት ዝሕሰበሉ ኣዝዩ ከቢድ ጸወታ እዩ። እዚ ስለ ዝኾነ ድማ እዮም ኩሎም ተጻወትቲ ኣብ መዛዘሚ ሕንጻጽ ክበጽሑ እንከለዉ ዘመዝገብዎ ውጽኢት ብዘየገድስ ብሓጎስ ክጽንብልዎ ኣብ ናይ ትማል መድረኽ ተራእዩ። ኣብ ቱር ደ ፍራንስ ዝኣመሰሉ ዓበይቲ ውድድራት ተዓዋቲ ኮይንካ ንክትወጽእ ህሉው ብቕዓትካ በይኑ እኹል ኣይኮነን። ሓንቲ ጋንታ ሸሞንተ ተቐዳደምቲ እዮም ዘለውዋ። ንዓወት ሓደ ተቐዳዳማይ ድማ ብቕዓት ናይቶም ሸውዓተ ደቂ ጋንቱ ኣዝዩ ወሳኒ እዩ። ሓደ ኣብ ብቕዓት ምስ ዘይህሉ ድማ ንውጽኢት ክጸልዎ ግድን እዩ። ኣብዚ ድማ እታ ቢንያም ግርማይ ዝወዳደረላ ቤልጂማዊት ጋንታ ኢንተርማርሸ ምስ ካልኦት ክለባት ብምውዳር ባጀታ እውን ትሑት ስለ ዝኾነ፣ ንቢንያም ግርማይ ኣብ ቅድሚት ኮይኖም ዝመርሕዎ ወይ ድማ ሊድ ኣውት ዝገብርዎ ኣብ ምቕራብ ብምቕራብ ምስ ካልኦት ክለባት ብምንጽጻር ትነኣድ ጋንታ ኣይነበረትን። ብድምር ግዜ ካብተን ኣብዚ ውድድር ዝተኻፈላ 23 ክለባት ካብ ቀዳመይቲ ብ11 ሰዓትን 49 ደቂቕን 42 ካልኢትን ድሕሪያ መበል 23 ኮይና ውድድራ ምዝዛማ እኹል መርኣያ ናይዚ እዩ። እዚ ድማ ነቲ ኣብ መወዳእታ 3 4 ኪሎ ሜተራት በይኑ ዝተርፍ ቢንያም ግርማይ ውጽኢቱ ዝሕትል ንኽብል ርኡይን ቀንድን ምኽንያት ነይሩ ኢልካ ክግለጽ ዝከኣል እዩ። ምስዚ ኣብ ዝተሓዝ ካልኣይ ነጥቢ ድማ ቢንያም ግርማይ ዝሓለፈ ዓመት ተዓዋቲ ቀጠልያ ማልያ ምስ ምንባሩ፣ እተን ንቀጠልያ ማልያ ዓሊመን ዝመጻ ክለባት ንቢንያም ግርማይን ንጋንትኡን ከመይ ጌርና ንስዕሮም ኢለን እየን ወጢነን ናብ ጸወታ ኣትየን። ብኣንጻሩ ጋንታ ኢንተርማርሸ ግን ንዓወት ቢንያም ግርማይ ከመይ ትዕቅቦ፣ ንዝመጽእ መጥቃዕቲ ከመይ ትከላኸሎን እኹል ምድላዋት ዝገበረት ኣይትመስልን። እቲ ከም ሳልሳይ ነጥቢ ክለዓል ዝከኣል ቢንያም ግርማይ ዝሓለፈ ዓመት ኣብ ቅጽበታዊ ውድድር ዝሃርሞ ዝነበረ ዋትን ናይ ሎሚ ዓመትን ብምንጽጻር ከምቲ ዝሓለፈ ዓመት ሒዝዎ ዝነበረ ብቕዓት ሒዙ ኣይቀረበን። ወይ ድማ ካብኡ ዝያዳ ዝረግጹ ተቐዳደምቲ መጺኦም፣ ብፍላይ ድማ ኢጣልያዊ ጆናታን ሚላን። ኣብ መንጎ ኣብ ዝግበር ናይ ቅጽበታዊ ውድድር ጆናታን ሚላን እዩ ዝያዳ ኣድማዒ ነይሩ። ዝሓለፈ ዓመት ቢንያም ግርማይ ንቀጠልያ ማልያ ኣብ ሓምሻይ መድረኽ ምስ ሓዛ ክሳብ መወዳእታ እዩ ለቢስዋ ተጓዒዙ። ዝሓለፈ ዓመት ኣብ ሻምናይ መድረኽ ካልኣይ ናይ መድረኽ ዓወት ምስ ኣመዝገበ ቢንያም ቀጠልያ ማልያ ክበርር ፍሉይ መንገብገብያ ሂባትኒ ምባሉ ማልያ ምውናን ዝያዳ ፍናን ከም ዝህበካ እዩ ዘርኢ። ጆናታን ሚላን እውን ሎሚ ዓመት ንቀጠልያ ማልያ ኣብ ሳልሰይቲ መድረኽ ምስ ሓዛ ክሳብ መወዳእታ ኣይፈነዋን። ስለዚ ቢንያም ግርማይን ጋንትኡን ነዚ ፍናን እዚ ክሰብርዎ ክኸብዶም ንቡር እዩ። እቲ ከም ራብዓይ ነጥቢ ክለዓል ዝኽእል ድማ ቢንያም ዝነበሮ ጸቕጢ እዩ። ቢንያም ግርማይ ዝሓለፈ ዓመት ተዓዋቲ ቀጠልያ ማልያ ከም ምንባሩ ንዓወቱ ንምዕቃብ ጸቕጢ ክነብሮ ንቡር እዩ። ብዓቢኡ ድማ ካብቶም ንብሽክለታ ዘለዎም ደገፍን ፍቕርን ኣዝዮም ፍሉያት ዝኾኑ ኤርትራውያን ደገፍቲ ንኽዕወት ዝነበሮም ትጽቢትን ዝፈጠሮ ጸቕጥን እውን ቀሊል ኣይነበረን። ብርክት ዝበሉ ኤርትራውያን ኣፍቀርቲ ብሽክለታ ባንዴራ ሃገሮም እንዳንበልበሉ ኣብ መወዳደሪ ቦታ እናተረኽቡ ደገፎም ክህብዎ ድማ ኣቓልቦ ሓያሎ ማዕከናት ዜና ዓለም ስሒቦም ምቕናዮም ኣይርሳዕን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።